ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ሓፀርቲ ዜናታት ዓለም ሒዝናልኩም ቀሪብና ኣለና፣ ንምክትታልኩም ንዕድም። ዩክሬናውያን ስደተኛታት ብብዝሒ ናብ ሽወደን ኣትዮም። ኤምባሲ ሩስያ ዝርከበሉ ከባቢ ስሙ ክቕየር ጻውዒት ቀሪቡ። ሽወደናውያን ንዩክሬናውያን መጽለሊ ይቕርቡ ኣለዉ ተባሂሉ። ኣርእስታት ዜና ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ብሰንኪ ወራር ሩስያ ካብ ዓዶም ዝተሰዱ ዩክሬናውያን ብብዝሒ ናብ ሽወደን ክኣትዉ ምጅማሮም ተገሊጹ። ካብ 400 ክሳብ 500 ዝኾኑ ስደተኛታት ዩክሬን ሙሉእ ለይቲ ክጓዓዙ ሓዲሮም ካብ ፖላንድ ናብቲ ኣብ ኒናሻም ዝርከብ መርሳ ብጃልባ ክኣትዉ ምዕዛባ ሬድዮ ሽወደን ጸብጺባ ኣላ። ኣዝዩ ዘሰቅቕን ኣድካምን ጉዕዞ ኢና ወዲእና ክትብል ሓንቲ ምስ ስድራኣ ናብ ሽወደን ዝኣተወት መንእሰይ ነታ ሬድዮ ኣብ ዝሃበቶ ቃል ሓቢራ ኣላ። እዚ እናኾነ ኤጀንሲ ስደተኛታት ሽወደን ዝሓለፈ ዓርቢ ኣብ ዝሃቦ ሓበሬታ ዛጊት 5200 ብሰንኪ ወራር ሩስያ እተመዛበሉ ዩክሬናውያን ምቕባሉ ኣመልኪቱ ኣሎ። እንተኾነ ግና ሓላፊ እቲ ኤጀንሲ መዓልታዊ 4000 ዩክሬናውያን ናብ ሽወደን ይኣትዉ ምህላዎምን ብዘይ ዝኾነ ቪዛ ን3 ኣዋርሕ ኣብ ዞባ ሸንገን ክንቀሳቐሱ ከም እተፈቕደሎምን ገሊጹ ኣሎ። ብመሰረት እቲ ኤጀንሲ ዘዳለዎ ግዝያዊ ትንበያ ክሳብ ምውዳእ ወርሓ ሰነ ካብ 27000 ክሳብ 212000 ዝኾኑ ዩክሬናውያን ኣብ ሽወደን ዕቑባ ክሓቱ ይኽእሉ እዮም ተባሂሉ ኣሎ። ኣብ ስቶክሆልም ኤምባሲ ሩስያ ዝርከበሉ ጎደና ንክብሪ ፕረዚደንት ዩክሬን ቮሎዲሚር ዘለንስኪ ብምባል ብስሙ ክጽዋዕ ከም ዝግባእ ዝጠልብ ወፍሪ እናበርከተ ይመጽእ ኣሎ ተባሂሉ። ኣብ ርእሰ ከተማ ሽወደን ስቶክሆልም ዝርከቡ ፖለቲከኛታት ነቲ ኤምባሲ ሩስያ ዝርከበሉ ከባቢ ጊዮርቨልግተን ስሙ ናብ ዘለንስኪገተን ክቕየር ሕቶኦም ኣቕሪቦም ኣለዉ። ኮሚቴ ምስያም ስቶክሆልም ሎሚ ሰኑይ በዚ ጉዳይ ክእከብ እዩ ተባሂሉ ኣሎ። ኣብ ዝቕጽል ኣዋርሕ ካብ ዓሰርተታት ኣሽሓት ክሳብ ኣማኢት ኣሽሓት ስደተኛታት ዩክሬን ናብ ሽወደን ዕቑባ ክሓቱ እዮም ዝብል ትጽቢት ከም ዘለዎ ኤጀንሲ ስደተኛታት ሽወደን ገሊጹ ኣሎ። ዛጊት እዞም ዩክሬናውያን ብስድራ ቤትን ኣዕሩኽን መጽለሊ ይቕረበሎም ከም ዘሎን እቲ ኩነታት ነቲ ኣብ 2015 ዘጋጠመ ዋሕዚ ስደተኛታት ሶርያ ከም ዘዘኻኽርን ሬድዮ ሽወደን ጸብጺባ ኣላ። ሽወደናውያን ነዞም ቅድሚ ሕጂ ዘይፈልጥዎም ሰባት ኣብ ቤቶም ከም ዘጽልሉ ብምግባር ይሕግዝዎም ምህላዎምን ብኦንላይን ዝዓዪ ሓገዝ ዘወሃህድ ጉጅለ ይነጥፍ ምህላውን እታ ሬድዮ ወሲኻ ገሊጻ ኣላ። ኣብ ሽወደን ብምኽንያት ኲናት ዩክሬን ዋጋታት ዕሹግ መግብታት ወሲኹ ተባሂሉ። ብምኽንያት ወራር ሩስያ ኣብ ልዕሊ ዩክሬንን ዝቕጽል ዘሎ ኲናትን ኣብ ሽወደን ዋጋታት ዕሹግ መግብታት ወሰኽ ኣርእዩ ኣሎ ተባሂሉ። እዚ ወሰኽ ዋጋ ብሰንኪ ዝምዕብል ዘሎ ዓለም ለኸ ኩነታት ዝተኸስተ ኮይኑ፣ ብዙሕ ፍርያት መግቢ ናብ ዩክሬን ብረድኤት ይለኣኽ ብምህላዉ ዝመጸ እዩ ክብል ኣብ ኦርክላ መፍረ ዓሳታት ኩንግሽማን ዝሰርሕ ኤሪክ ሉንድሉንድ ገሊጹ ኣሎ። ኣብ ዝመጻ መዓልታት ቅልውላው ዩክሬን ክጋደድ እዩ ተባሂሉ። ኣብ ዝመጻ ሒደት መዓልታት ኲናትን ሰብኣዊ ቅልውላውን ዩክሬን መሊሱ ከም ዝጋደድ ዋና ጸሓፊ ኔቶ ሃንስ ስቶልተንበርግ ኣጠንቂቑ። ቁጽሪ ዝተቐትሉ ሲቪላውያን እናበዝሐ እኳ እንተመጸ፣ ህዝቢ ዩክሬን ብጽንዓትን ትብዓትን ቃልሶም ይቕጽሉ ኣለዉ። እንተኾነ ግና፣ ኣብ ዝቕጽላ መዓልታት እዚ ኩነታት ኣዝዩ ክብእስ ይኽእል እዩ ክብል ስቶልተንበርግ ምስ ጀርመናዊት ጋዜጣ ቬልት ኣም ሶንታግ ኣብ ዝገበሮ ቃለ መሕትት ገሊጹ። ቪላድሚር ፑቲን ኲናት ደው ኣቢሉ ኩሎም ሓይልታቱ ካብቲ ቦታ ንክስሕብን ናብ ዲፕሎማሲ ክምለስን ዝጸውዐ ስቶልተንበርግ፣ ነቲ ኣሜሪካ ኣብ ዩክሬን ስነ ህይወታዊ ኣጽዋር ዘማዕብል ቤተ ፈተነታት ኣለዋ ዝብል ብሩስያ ዝቐረበ ክሲ መሰረት ዘይብሉ እዩ ክብል ውዱቕ ገይርዎ ኣሎ። ሩስያ ነዚ ኩምራ ሓሶት ኣመሳሚሳ ኬሚካላዊ ኣጽዋር ንምጥቃም ትዳሎ ከይትህሉ ክንጥንቀቕ ኣሎና ክብል ስቶልተንበርግ ምግላጹ ኖርወይ ቱዴይ ኣመልኪታ ኣላ። ዩክሬን ኣብ ልዕሊ ዩክሬን በረራ ዝእግድ ውሳኔ ክመሓላለፍ ብተደጋጋሚ እኳ ክትሓትት እንተጸንሐት፣ ስቶልተንበርግ እዚ ምግባር ማለት ኣብ መንጎ ኔቶን ሩስያን ቀጥታዊ ጎነጽ ምዕዳም ስለ ዝኸውን፣ እዚ ክትግበር ዘይምዃኑ ኣስሚሩሉ ኣሎ። ኔቶ ናይ ምክልኻል ጥምረት እዩ፣ ምስ ሩስያ ኣብ ኲናት ክንኣቱ ኣይንደልን ኢና ኢሉ ኣሎ ስቶልተንበርግ። ኣብ መወዳእታ፣ ፊንላንድ ኣብ ሩስያ ዘለዋ ናይ ጸዓት ተመርኳስነት ክትበትኮ ከም እትደሊ ገሊጻ። ፊንላንድ ኣብ ሩስያ ዘለዋ ናይ ጸዓት ተመርኳስነት ኣብ ዝሓጸረ እዋን ክትኣልዮ መደብ ከም ዘለዋ ቀዳመይቲ ሚኒስተር እታ ሃገር ሳና ማርቲን ምስ YLE ስቱድዮ ኣብ ዝገበረቶ ቃለ መሕትት ገሊጻ። ኣብ ዝሓጸረ እዋን ነዚ ክንገብር መዲብና ኣለና ክትብል ኣብ ኣህጉር ኣውሮጳ ዘሎ ለውጢ ዝሓበረት ሳና፣ ኣብ ጀርመን ንኖርድ ስትሪም 2 ዝምልከት ናይ ውሳነን ርእይቶን ለውጢ ምህላውን ኣብ ፈሰስቲ ባህርያዊ ጋዛት ዘሎ ወፍሪ ብናህሪ ይቕጽል ምህላውን ወሲኻ ገሊጻ። መንግስቲ ነቲ ብመንግስቲ ሩስያ ዝውነን ኩባንያ ሪስታም ዝጀመሮን ኣብ ፌኖቮይማ ዝርከብን ፕሮጀክት ኒውክሌራዊ ጸዓት ከተቋርጾ ምዃና ኣረጋጊጻ ኣላ። ኣብ ፍቓድ ምሃብ ከምዚ ዝመሰሉ ፕሮጀክትታት ሓላፍነት ዝወስድ ሚኒስተር ቁጠባዊ ጉዳያት ሚካ ሊንቲላ ኣብ ዝሓለፈ ሰሙን ኣብ ዝሃቦ መግለጺ፣ እዚ ፕሮጀክት ደጊም ብመንግስቲ ተቐባልነት ይህልዎ እዩ ዝብል ግምት ከም ዘይብሉ ገሊጹ ነይሩ እዩ። እምበኣር ክቡራት ሰማዕትና፣ ንሕጂ ኣዳሊናዮም ዝነበርና ዜናታት በዚ ፈጺምና ኣለና። ንምክትታልኩም ነመስግን። ሰላም።